ሰላም ኩልኹም ብዩቱብ ይኹን ብቴሌቪዥን እትከታተሉና፣ ከምኡ ድማ ኣብዚ ኣብ ማእኸልና ኣብ ኣዳራሽ እትርከቡ ዘለኹም ክቡራት ተኸታተልትና፣ ንበዓለ ትንሳኤን ንበዓለ ፋሲካን እንቋዕ ኣብጽሐኩም ይብል ጋቫ ቲቪ። ጋቫ ቲቪ ሓድሽ ናይ ኢንተርቴይመንት ቲቪ ኮይኑ፣ ብምኩራት ስነ ጥበባውያን ዝውነን፣ ዝተፈላለዩ ህቡባት ስነ ጥበባውያንን ደረፍትን ዘሳትፍ፣ ኣብ ማሕበራዊ ህይወት፣ ኪነ ጥበብን ባህልን ትኹረት ገይሩ ዝሰርሕ እዩ። ሳብስክራይብ ንግበር። ጋቫ ቲቪ። ጽቡቕ። ክቡራት ተኸታተልትና፣ እሞ ኣጋይሽና እዚኦም ንሪኦም ዘለዉ እዮም። ኣጋይሽና ባዕሎም ከላልዩና እዮም። ብጸጋመይ ዘሎ ሰብ ክጅምር። መጀመርያ ወዲ ኣሌ። ወዲ ኣሌ ብምንታይ እዩ ዝፍለጥ? ወዲ ኣሌ ዝፍለጠሉ ምኽራር፣ ምርዓት፣ ወዲ ኣሌ ብዙሕ ነገር ምስራሕ፣ ብዙሕ ነገር። ሕራይ ወዲ ኣሌ። ወዲ ኣሌ ቅድሚ 10 ዓመት ሓደ ሙሉእ ኣልበም ሰርሕካ ኔርካ። እዚ ኣልበም እዚ ክሳብ ሎሚ ናብ ተኸታተልቲ ወይ ድማ ናብ ኣድመጽቲ ዘይወጸሉ ምኽንያት እንታይ እዩ? ሕዚ ኸ እንታይ ትሓስብ ኣለኻ እስኪ? ጽቡቕ። ወዲ ኣሌ፣ ሓደ ደርፊ ካብቲ ኣልበም ይዝክር እየ። ኣነ ብግጥሚ ዝተሳተፍኩሉ ነይሩ። ሃንደበታዊ ዝብል፣ ጸኒሕካ ክትደርፈልና ኢኻ ምስ ተመለስኩኻ። ተዳሊኻ ጽናሕ። ኣብ ቅድመይ ኣያ ዘርኣብሩኽ ዮሃንስ ኣለማት ፊት ንፊተይ ኣሎ። ዮሃንስ ኣለማት፣ ኣያ ዘርኣብሩኽ፣ እንኳዕ ደሓን መጻኻ። እንኳዕ ደሕና ጽናሕኩም። ዋ፣ ከይጠምጠምና ግን ኣያስ ብጣዕሚ ተኽፍእ እያ። ኣይትኾን እዩ ምስ ኣብ ክንደይ ኣያታት ሲ? ኣያ ዘርኣብሩኽ ሲ ኣብ ቤት ፍርዲ ኣትዩ። ዮሃንስ ኣለማትስ ኣብ ቤት ፍርዲ ኣትዩ። ደሓር እቲ ዳኛ ኣያ ዘርኣብሩኽ ደኣ እታ ክገብሩ መጺኦም ኢሉ ይመስለኒ ስሒቑ። እስኪ እዛ ኣጋጣሚ እዚኣ ንገረና። ገበነኛ ምንባረይ ኣዘኪርካኒ። ግን ያው ኣብ ዓዲ ምጥቃስ የድልይቱ ዓዲ ብቻ ዝኾነ ጥፍኣት ተፈጢሩ ተኸሲሰ ነይረና። እቲ ቤት ፍርዲ ዳኛ ፈራዲ ብጣዕሚ ገጹ ስሬስ እዩ፣ ጽውግ ኢሉ እዩ ለብገጽ። እሺ ገለ ኢሉ ላፍታ ጽሑፍቲ ናብ ከምዚ ኢሉ ርኢ ብጣዕሚ ለፍርሕ። ሕዚ ውቕዕኒ፣ ሕዚ ውቕዕኒ እዩ ለብል። እና ኣባየ በጺሑስ ከምዚ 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 ቀሪብልኩም እኒኦ ክሲ፣ ተኣምኑሉ ዶ ኢሉኒ። ወግዒ ምስ ጀመርኩስ ገለ ኢሉ። ካብኡ ክፈትሐኒ ይመስል ነይሩ፣ ደሓር ግን ያው ኸሪሩ እዩ። ሕግስ ለካ ይለቀካ ዋላ ስሓቕስ። እንታይ ድያ ኣያ ዘርኣብሩኽስ ኣብ ገዝኦም ዘላ ሕጊ ብጣዕሚ ኣኽራሪኦም፣ ናይ ገዛኦም ሕጊ ኣኽሪሮም ስለ ዝሕዙ ኣብቲ ዓለማዊት ሕጊ እውን ከሪራቶም ማለት እዩ። ታንክ ዩ ዮሃንስ ሰለማት ኣያ ዘርኣብሩኽ። ቴድሮስ ካሳሁን። ቴድሮስ ካሳሁን ክበሃል ከሎ ዝበዝሕ ሰብ መን እዩ ዝመጸሉ? ቴዲ ኣፍሮ። ለካ ንስኻ ትፍለጠሉ ብቴድሮስ ጋኖ እዩ። ቴድሮስ ጋኖ ናይ 1990 ተጋዳላይ እዩ። ቴድሮስ ጋኖ። 1992። 92? ኦኬ፣ ኣብ ናይ ኢትዮ ኤርትራ ጦርነት። ኢትዮ ኤርትራ ጦርነት እያ። ጽቡቕ። ቅድሚኡ ሰርከስ ኔርካ? ሰርከስ ትግራይ። ሰርከስ። ብድሕሪኡ ተመሊስካ ሙዚቀኛ ኢኻ ኮይንካ። እወ፣ ኣብ ሰርከስ ከለኹ እውን ሙዚቀኛ እየ ነይረ። መጀመርያ ብኣክሮባት ኢና ጀሚርና ኣብ ሰርከስ፣ ኣናእሸይ ኮይና ማለት እዩ። ደሓር ዘመናዊ ኣቑሑት ሰርከስ መፅዩ፣ ናብ ሙዚቀኛ ተቐይርና። ካብኡ ብተወሰነ ኣብኡ ምስ ተማሃርኩ፣ ኣብ ሰርከስ ምስ ተማሃርኩ ማለት እዩ፣ ናብ መከላከያ ከይደ። መከላከያ ተቖፂረ ደራፋይ ኮይነ ኣብኡ ማለት እዩ። ኣነሲ ናይ ፉድ ሴኩሪቲ ሰራሕተኛ ነይረ ቀደም። ድሓር ዝተሰርሓ ዛላታት ክርኢ ፈቖዶ ጣብያታት ትግራይ ይዘውር ነይረ። ድሓር መጀመርያ ግዜ በዚ ኣበርገለ ዝበሃል ወረዳ፣ ጅጭቂ ሓሊፍካ ሰራርፋ ትበሃል ኣላ። ኣብ ሰራርፋ ሓደ ወዲ 13 ዓመት ዝኸውን "ተትሪኒ ዋይ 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 ተትሪኒ" ይብል ሰሚዐዮ። ጉሎ ምኻዳ ከይደ እውን ደሓነ ኣብ እትበሃል ቁሸት ከምኡ ዘሴም ክደርፍ ሰሚዐዮ። እገላ ወሪደ እውን ክለሊዕ ኣብ እትበሃል ቁሸት ዘሴም ከምኡ ሰሚዐዮ። ተትሪኒ ትብል ደርፊ ቅድሚ 16 ዓመት ኣቢላ እያ ወፂኣ፣ ግን ኣዝያ ኣብ ህፃውንቲ ይኹን ኣብ ዓበይቲ ተመስጦ ዝፈጠረት ደርፊ ነይራ። እዛ ደርፊ እዚኣ ከመይ ተሰሪሓ? መን እዩ ዘያሚኣ? መን እዩ ገጣሚኣ? እስከ ስፍሕ ኣቢልካ ንገረና። ኦኬ፣ ብ2002 ዓመተ ምህረት እያ ተሰሪሓ እዛ ደርፊ እዚኣ። ከምቲ ዝበልካዮ፣ ቅድሚ ናብ ከመይ ተሰሪሓ ምእታውና ግን፣ ኣያ ተኸስተ ኣብ ጎኒ ኣለዉ። እሶም ክደርፉዋ ከለዋ ብጣዕሚ እየ ዝፈትዋ። ሓንሳብ ተዝብለይ ኩሉ ግዜ እዮም ዝብሉዋ። ኣብ ድራማ ማለት እዩ። እና እንታይ ኣለዋ መሲልካ? እዛ ደርፊ ምስ ተሰርሐት፣ ብ2002 ምስ ተሰርሐት፣ ሕጂ እኳ ውቅያኖስ ቀረባ ግዜ ብሓንሳብ ኦፕን ናይ መድረኽ ኦፕን ሾው ጌርናስ ንድገማ። ሕጂ ከምቲ ዝበልካዮ ኣብ ነንሕድሕድ ሰብ ኦልሞስት ኣብ ትግራይ ሓሊፉ እውን ኣብ ኤርትራ ስሕት ኢልካ እውን ኣብ ዓዲ ኣምሓራ ገልምታት ትስማዕ እያ እታ ደርፊ፣ ጽቡቕ እያ። ደሓር ናብቲ ሰብ እያ ጽቡቕ እታ ደርፊ እምበር ንዓይ ጽቡቕቲ ኣይኮነትን። ከመይ እንተልካኒ፣ ቅድሚ እዛ ደርፊ እዚኣ ምስርሐይ ኣነ ባንድ ነይርኒ ናይ ባዕለይ፣ ጋሊ ባንድ ዝብል፣ ዝተፈላለየ መርዓታት ይሰርሕ ነይረ፣ ዝተፈላለየ መድረኻት ይሰርሕ ነይረ። ደሓር እዛ ደርፊ ተሰሪሓ ምስ ወፀት፣ ኦልሞስት እዚ ኩሉ ነገር ጠጠው ኢሉ፣ ስቶፕ ኮይኑ፣ መርዓታት ስቶፕ ኮይኑ። ምኽንያቱም መርዓ ካብ ሓደ ሽዱሽተ ግዜ ኣከባቢ ፌርማ ተፋሪስና። መን ሒዝኩም ደራፋይ? ተትርኢኒ። ዋይ፣ እንታይ ክገብር ኣብዚ መፂኡ? ዋይ፣ ዋይ ክብለና። ዋ፣ ካልእ ጥዑይ ደራፋይ ዶ ትሕዙ? ሕዚ ብድሕሪኡ፣ እዚ ኣብ መርዓ ጥራሕ እየ ዝብለካ ዘለኹ። መድረኻቱ ነይረን፣ ደቀቕቲ መድረኻት፣ ደቀቕቲ መድረኻት ዝስርሓ ነይረን። ዝተወሰነ በዓል ወዲ ኣፍሮ ምስ በዓል ገልምታት ንሰርሕ ነይርና ብዙሕ። እሱ እውን ተሪፉ። ንምንታይ ተሪፉ እሱ እውን? ዋ፣ ሕጂ ደኣ ፈሚሱ እንድዩ፣ ከመይ ገይሩ ክመፀልና ብ500? ሕጂ ደኣ ከምዚ እንድዩ። ኣነ ግን ሓመድ እየ ድልሕስ ዘለኹ፣ ተረዲእካ ድዩ? እና ከም ዝበልካዮ፣ እታ ደርፊ ኣፈሚሳ እምበር፣ ንዓይ ጽቡቕ ኣይኮነትን፣ ንህዝቢ ግን ጽብቕቲ እያ ክብለካ ኢለ እየ። እንጀራይ ዝበተኸት ወይ ድማ ናይ ስራሕ እንጀራይ ዝበተኸት ደርፊ እያ ኢኻ ትብለኒ ዘለኻ? ያ፣ ሕጂ ብቐዳማይ ዋላ ውቅያኖስ ምስ ዝኾነ ኢንተርቴንመንት ተነጋጊሩ ንድገማ ኢልኒ። ዋ፣ እንታይ ክትደግመኒ ካልኣይ መዓልቲ? እንታይ ተሪፍዋ? ገጣሚያን ዘያሚያን መን እዩ? ዜማ ናይ መን እዩ? ግጥሚ ናይ መን እዩ? እዋ፣ ዜማን ግጥምን ኦልሞስት ሚካኤለ መሓሪ እዩ ክሬዲት ክወስዶ ዝግብኦ። መበገሲ ኣይዲያ ሚካኤለ መሓሪ ማለት ማይናስ። ማይናስ ማለት እዩ። ማይናስ ኣይዲያ ልዒሉ ኦልሞስት ግጥሚ እውን ዳርጋ 80 ፐርሰንቱ ይሰሪሕዎ። ዜማ እውን ኦልሞስት ዳርጋ 90 ፐርሰንቱ ሚካኤለ መሓሪ እዩ። ማይናስ ማለት እዩ። የቐንየለይ ቴድሮስ ካሳሁን ጋኖ። ደጊመ እንቋዕ ኣብፀሐኩም ንበዓለ ትንሳኤን በዓለ ፋሲካ። በዓል ፋሲካ እንታይ ማለት እዩ? በዓል ትንሳኤ ኸ እንታይ ማለት እዩ? ዝብል ሕቶ ይለዓል እዩ። በዓል ፋሲካ ማለት እስራኤላውያን ካብ ግብፂ ነፃ ዝወፅሉ መዓልቲ እዩ። በዓል ትንሳኤ ድማ ጌታ ኢየሱስ ክርስቶስ ካብ ሞት ስዒሩ ዝተሰአሉ እዩ እሞ፣ ክቡራት ተኸታተልትና፣ ደጊመ እንቋዕ ንበዓለ ትንሳኤን ንበዓለ ፋሲካን ነብፅሐኩም ይብል ብስም ጋባ ቲቪ። ጋባ ቲቪ ሓድሽ ዝተኸፈተ ናይ ኢንተርቴይንመንት ቲቪ እዩ። ኩልኹም ሳብስክራይብ ግበሩ። የቐንየለይ፣ ክብረት ያበለይ። ክምለስ ናብ ተኸታተልትና። ኣጋይሸይ ክምለሰኩም። ሰሎሙን ባይረ ወይ ድማ ወዲ ባይረ። ወዲ ባይረ ዝብል ስም ብዓብዩ ወዲ ባይረ እዩ ዝፍለጥ፣ ብኣብርሃም ባይረ። እስኪ ኣብርሃም ባይረ ኣብ ሰሎሙን ባይረ እንታይ ጽልዋ ኣለዎ? እሺ፣ ወዲ ባይረ ማለት ዓቢ ሓወይ ኣብርሃም ባይረ እዩ። ባይረ ናይ ኣቦና ሽም እዩ። ብኸምኡ ኢና ደቂ ባይረ ንበሃል። ስለዚ ኣብርሃም ባይረ ኣብ ሰሎሙን ባይረ ዘሕደሮ ጽልዋ ብጣዕሚ ዓቢ እዩ። ናብ ደርፊ ዓለም ክኣቱ ዝገበረኒ ሓደ ዓቢ ሓወይ ኣብርሃም እዩ። ኣብ ገዛና እሱ ክራር ይጻወት፣ ጊታር ይተናኽፍ እና ብጥበብ ዝተመልአ እዩ። ንዕኡ እንዳረኣኹ እየ ዓብየ ኣነ። ንዕኡ እንዳረኣኹ ኣብዚኣ ዘለኹዋ ንእሽተይ ደረጃ በጺሐ ኣለኹ ማለት እዩ። ሰሎሙን ባይረ፣ ኣብ ሕብሪ ድምጽኻ ዝተፈለየ ቶን ወይ ድማ ኣብ ቶንካ ዝተፈለየ ከለር ኣሎ። እዚ ዝተፈለየ ቶን ካብ ምንታይ ጽልዋ ዝተረኸበ እዩ? እስኪ ምናልባት ተፈጥሮ ድዩ ወይስ ብበዝሒ ምልምማድ ዝመጸ ቶን እዩ? ኣስፍሕ ኣቢልካ እስኪ ግለጸለይ። እሺ፣ ኤኒወይ፣ ናትካ ንዓኻ ምንም ኣይመስለካን። እቲ ሰብ ዝሰምዖ እዩ ዝያዳ እቲ ናትካ ቃና ወይ እቲ ናትካ ድምጺ ኣስተማቒሩ ክነግረካ ዝኽእል። ስለዚ ናተይ ናይ ተፈጥሮ እዩ። ተማሂረ ኣይኮንኩን ወይ ካሊእ ነገር ኣቢለሉ ኣይኮንኩን። እዚ ስጦታ ናይ እግዚኣብሄር ተፈጥሮ እዩ ማለት እዩ። ስለዚ ካብ ብዘርእና ድዮም ዝብሉ እናዘሩ ኣብሩኽ፣ ካብ ብዘርእና እዩ እዚ ድምፂ እዚ። ካብ ብዘርእኹም እዩ። ሕራይ፣ ናይ ዘርእኹም ሓንቲ ደርፊ፣ እዚ ጋዕዳ ኮፍ ኢልካ ትጻወቶ ወይ ድማ ኣብ ገዛውቲ ትጻወቶ ጸወታ ኣሎ። ናይ ፍግራ ዝበሃል፣ ኣብ ኣስመራ ዝዓበኹም፣ ብሕልፊ ድማ ኣብ ዞባ ቃዛ፣ ዕዳጋ ዓርቢ፣ ሓድሽ ዓዲ፣ ሻውል፣ ኣብዘን ከባቢ እዚአን ዝዓበኹም ናይ ፍግራ ኢልኩም ኢኹም ትጽውዕዎ እሞ፣ ከምዚ ኩቱሩ መሓባ ዝብል ብጣዕሚ ፍቱው ደርፊ ናይ ዓቢ ሓውካ ኣብርሃም ባይረ ኣሎ። ብኣኻ ክጅምር እየ፣ ሙዚቃ ኩቱሩ መሓባ ዝብል ደርፊ ክትጋብዘና ይዕድመካ እስኪ። ባይረ፣ ሰሎሙን ባይረ ቅድሚ ምጅማሩ ክቡር ሓውና ኣርቲስት ሰሎሙን ኣይሰምዕን እየ ናብ መድረኽ ይዕድም። ሰሌ። ሞኽሲ፣ እንኳዕ ደሓን መጻኻ። ሰሌ፣ እስኪ ብደውካ ብዛዕባ ጋባ ቲቪ እትሕልፎ መልእኽቲ ተሃሊካ። ጋባ ቲቪ ሳብስክራይብ ግበሩ ኩልኹም፣ ሚድያና ነዕቢ። የቐንየለይ። ትርማሕባ ጉድ እምበር ኣምፂለይ፣ ዘይፈልጦ ሕማም ኣብ ልበይ የሕዲርለይ። ንስድራ ቤታ መን እሞ ዝነግረለይ? ላላሎ ላሎ ላላላላ። ላላሎ ላሎ ላላላላ። ላላሎ ላሎ ላላላላ። Thank you። የቐንየለይ። የቐንየለይ ሰሎሙን ባይረ። ሙሉእ ደርፊ ክትደርፎ እየ ተስፋ ዝገብር። ክሓልፍ ወዲ ኣፍሮ፣ ወዲ ኣፍሮ ብርኒሂጎ፣ ብርኒሂጎ፣ ብርኒሂጎ ብዝብል ደርፊ እዩ ዝፍለጥ። ይኹን ደኣ እምበር ወዲ ኣፍሮ ነዊሕ ግዜ ኣብ ኣስመራ ከተማ እንዳሃለኻ እውን ትደርፍ ነይርካ። ሓንቲ ኣጋጣሚ ኣላ። የማነ ገብረ ሚካኤል ትበሃል ንስኻ። የማነ ባርያ ኣቦና፣ እቲ ኣቦ ሙዚቃ ዝበሃል የማነ ባርያ ድማ የማነ ገብረ ሚካኤል ዝበሃል። ኣብ ክዋ የማነ ገብረ ሚካኤል ምስ ብጾትካ ኮይንካ ምርኢት ክተርኢ ስምካ ተለጢፉ ጸኒሑ። ተጸብዮሞ ዝነበሩ ድማ ንየማነ ገብረ ሚካኤል የማነ ባርያ እዩ። ደሓር ዝኾነ የማነ ባርያ ድማ ኣብቲ መድረኽ ተረኺቡ ነይሩ። እዚ ኣጋጣሚ እዚ እስኪ ንገረኒ፣ እንታይ ኣጋጢሙኩም? መጀመርያ እንቋዕ ኣብጽሓና። የማነ ገብረ ሚካኤል ወዲ ኣፍሮ እበሃል። እቲ ምስ ባርያ ኣብቲ እዋን እሱ ዘጋጠመ ነገር፣ ያው ከምቲ ዝበልካያ እቲ ሽምናን ሽም ኣቦናን ሓደ ዓይነት እዩ። ባርያ ባይ ዘ ወይ በዚ ኣጋጣሚ እዚ፣ ኣቦ ጥበብ ጥራይ ዘይኮነ ኣቦ ድኻ ተባሂሉ እውን ከም ኒክ ከም ሳጓ እንፈልጦ እዩ። እቲ ሽዑ እዋን ቅድሚ 20ን ገለን ዓመት እዩ። እቲ ኣጋጣሚ በጋጣሚ ኮይኑ እቲ ራስ ዱሜራ ዝበሃል ባንድ ነይሩ ኣስመራ። ክልተ ፍሉጣት ባንድ ነይሮም፣ ኣድሊስ ባንድ እና ራስ ዱሜራ ባንድ ዝበሃሉ። ናይቲ ራስ ዱሜራ ባንድ ኣባል ነይረ ኣጋጣሚ ሽዑ ኣነ። ደሓር እቶም ሽዑ ዝነበሩ ሊደርስ ናይቲ ባንድ፣ ንሚካኤል ተኽለ፣ ፊሽ ገለ ብዙሓት እዮም። እቶም ዓበይቲ ዝበሃሉ ሙዚቀኛታት ሓደ ፕሮግራም ኣዳልዮም ነይሮም ኣብ ክዋ። በጋጣሚ ኮይኑ ኣነ ቀትሪ ስራሕ እየ ዝውዕል ነይረ ሽዑ። ምሸት ኣብቲ ክለባት እየ ዝሰርሕ እምበር ቀትሪ ስራሕ እየ። ደሓር እቲ ፖስተር ባዕሉ ኣብቲ ከተማ ምስ መጻኹ እየ ርእየዮ። ግን ሽመይ ሽም ኣቦይ ምንም ኣባል ናይቲ ባንድ እየ ገለ። በቃ እቲ ስራሕ ተጀሚሩ። በጋጣሚ ኣብቲ መድረኽ ባርያ፣ በዓልቲ ቤቱ ሓረገወይኒ፣ ኮረሪ ዝበሃል ስፖርተኛ ነይሩ፣ ምስኡ ብጣዕሚ ብዙሕ ግዜ ዝረኣይ ዝነበረ ሰብ። ገለ ግሩፕ ኮይኖም መጺኦም። ካብኡ ኣነ ኮፒ ደርፍታት እየ ዝደርፍ ነይረ። ናይ ኢንጂነር ኣስገዶም፣ ናይ ዘማች፣ ናይ ዝተፈላለዩ ደረፍቲ፣ ፍሒራ ገለ ኮፒ ደርፊ እየ ዝደርፍ ነይረ ኣብቲ ባንድ። ልክዕ ክደርፍ ምስ ኣተኹ መጺኡ ባርያ ደይቡ ናብቲ መድረኽ። ለካ እታ ሽም ርእዩ ብዙሕ ሰብ መሊኡ እቲ ኣዳራሽ። ማለት ወዲ ኣፍሮ ትብልሲ ኣይተገበረትናን እታ ፖስተር። ደሓር ንእሽተይ እቲ ጸገም ተፈጢሩ፣ ዝኾነ ወዲ ቀዲሙ እዩ እንትን ገይርዎ። ደይትደርፈልና ገለ ኢልዎ ምስ ረኣዮ፣ ብኡ ዝመጸ ባርያ ከዓ ንእሽተይ እታ ስምዒት እንታይ ዝበሃል ገይርዋ መስለኒ። ኣትዩ እታ ኣዳራሽ ንእሽተይ ጸገም ተፈጢራ ኣብቲ እዋን እሱ። እዚኣ እያ ዝዝክራ እታ እዋን እሳ። ደሪፉ ዶ ንሱ? ኖ፣ ኣይደረፈን። በጋጣሚ እታ ፖስተር ስለ ዝረኣዮም መጺኦም እምበር ኣይደረፈን። ሰብ ኣዝዩ ክቡር እንድዩ፣ ንስሙ እዩ ዝነብር። ኣጋጣሚ ኮይኑ ወይ ኮነ ኢሎም ገይሮሞ ኣለዉ ወይ የማነ ገብረ ሚካኤል ወዲ ኣፍሮ፣ የማነ ገብረ ሚካኤል ባርያ ተባሂላ ኤንት ኣብታ ፖስተር ክትልጠፍ ነይርዋ። ይኹን ደኣ እምበር የማነ ገብረ ሚካኤል ጥራሕ ተባሂላ ስለ ዝተለጠፈት እሞ ድማ ንዕኡ ሓሲቡ ስለ ዝመጸ እቲ ሰብ፣ የማነ ባርያ ኣብ ዘይተዓደመሉ ኣብ ዘይመደቡ ዝደረፈላ ኣጋጣሚ እሞ እዚ ሰብ እዚ ብጣዕሚ ናይ ከዋኽብቲ ኮኾብ ምዃኑ በዚ ናይ ንኣርት ዘለዎ ክብሪ ዓብዪ ስራሕ እዩ። የማነ ወዲ ኣፍሮ እውን እዛ ኣጋጣሚ እዚኣ እንዳዘከርካ ንኽትነብር ዓብዪ ዕድል እያ። የቐንየለይ። እስኪ የማነ ገብረ ሚካኤል ወዲ ኣፍሮ፣ ኣቲ ሕሳይ ለሚነ፣ ሕሳይ ለሚነ ይውረሎ። ከምኡ ዝብል ደርፊ ኣላትካ። እሳ እስከ ስምዐና። ኦኬ፣ ንጅምር ኣለና። የቐንየልና፣ ክብረት ያበልና ድምፃዊ የማነ ገብረ ሚካኤል ወዲ ኣፍሮ። ሞኽሺ የማነ ገብረ ሚካኤል የማነ ባርያ። ኣያ ተኸስተ። ዋየ ስቕስቲ ትብል ቃልስ ዝርጋሐኣ ክንደይ ምዃና ትፈልጥዋ ዶ? ብምሉኦም ካብ 13 ዓመት ስጋብ ደቂ 3 ዓመት፣ ኧረ ከምዛ ኣብ ጎነይ ዘላ ቆልዓ ደቂ 18 ስጋብ 20 ደቂ ኣንስትዮ እውን ዋይ ስቕስቲ እየን ዝብላ። ስቕስቲ ካብ ምንታይ መፅያ? ብመሰረቱ ኣያ ተኸስተስ ጣብያ ኣመሓዳሪ ነይሮምስ፣ ንፉዕ ሓረስታይ ነይሮምስ፣ ከመይ ገይሮም ተዋሳኣይ ኮይኖም ደሓር ናብ ስቕስቲ ኢሎም ኣስፍሕ ኣቢሎም እስኪ ይግለጹልና። ጽቡቕ እሞ ኣነ እኳ እዛ ስቑስቲ እንታይ ድዩ መሲልኩም? ኣናጉርኒ ማለት እዩ። ቆልዑ በይንኹም ኣይትናገሩ ካብ ምባል ዝተበገሰ እዩ። ኣንስቲ እውን ስቑስቲ፣ ቆልዑ እውን ስቑስቲ ይብሉ። ንሕና እውን ኣናግርና ማለት እዩ። ሕዚ ኣነ ዝጀመርክዎ እዚ ስቑስቲ ኣናግረኒ ማለት እዩ። ኣነ እውን ክናገር ይኣኽለካ፣ ስቕ በል፣ ኣናግረኒ ማለት እዩ። ስለዚ ቆልዑ ብጣዕሚ እዮም ፈትዮማ። ኣናግርና፣ ዓበይቲ ጥራሕ ኣይታውግዑ፣ ንሕና እውን ንናገር፣ ስቕ በሉ፣ ይኣኽለኩም፣ ንደማመፅ ምባል ካብ ምባል ዝተላዕለ እዩ። ስለዚ ካብኡ ንላዕሊ መብራህሪ እንተሃልዩ፣ ኣያ ተኸስተ፣ ፅንሑ እስኪ። ኣያ ተኸስተ፣ ሕዝስ ቆልዑሲ ኣብ ቅድሚ ዓበይቲ ስቕ በሉ ኣይትዛረቡ እዮም ዝበሃሉ። ደሓር ለካ እቶም ቆልዑስ ባዕሎም እዛ ስቕስቲ ክብሉ ከለዉ ናይ ኣያ ተኸስተስ፣ ዋይ፣ ንዓና እውን እምባ ኣዛረቡና ማለት እያ ለካ ዝጥቀሙላ። እወ፣ ኣድቫንቴጅ ተጠቒሞምላ። እዛ ኣድቫንቴጅ ተጠቒሞምላ። ብጣዕሚ ፍልይቲ ኣገላልጻ እያ። እስኪ ኣያ ተኸስተ፣ ኣብ ወረዳ ጸለምቲ ጣብያ ሜዳ፣ ኣብዚ ናብ ተከዘ ጸግዒ እዮም፣ ኣብርገለ፣ ኣብርገለ፣ ኣብርገለ ከባቢ? መዳውብቲ፣ እወ፣ እወ። ናብኡ ጸግዒ እዩ። ምስ ኣብርገለን ጸለምትንማ ጫፍ ጸለምቲ ሜዳ ጫፍ። ማለት፣ እወ። ፈለገ ህይወት ትበሃል ኣላ፣ ናባኹም ትዳወብ፣ ሓቀይ? እወ፣ እወ። ናብ ጣብያ ፈለገ ህይወት ኣበርገለ ናብኡ ትዳወብ። እወ። ናታስ ጣብያ ኣመሓዳሪ ነይርኩም? እወ፣ እዚኣ እኮ ተደጋጊማትኒ ዶ ኾንቲ፣ እዛ ጣብያ ኣመሓዳሪ፣ ባይዘወይ ማለት እዩ። ብሓቂ ንምንጋር፣ ልክዕ ከም ኣባይ ወልዶ መሲሉ ይስምዐና ኣነ ሕዚ። ናማነየ፣ ናማነየ። ከምቶም ሕሉፋት ኣመሓደርቲ ላገልገልኹ መሲሉ ተሰምዐኒ። ኣብ ጣብያ እየ መሪሐ። ልክዕ ከምኦም እዩ። ኣመሓዳሪ ነይርኩም፣ ኣመሓዳሪ ነይርኩም እናተባሃለ እናተነገረኒ ክንድኦም ይስምዐኒ። እንታይ እያ ዓዲ ሙሉእ ዓዲ ህንደ እየ መሪሐ ገለ ገለ ይብልዋ። ዝሮ ዝሮ፣ ብዙሕ ግዜ ተደጋግማትኒ እያ። 5 ወርሒ መሪሐ እየ። 5 ወርሒ። እወ፣ ላብዚ። 5 ወርሒ መሪሐ፣ 5 ወርሒ። ዓዲ ኣመሓዲረ፣ ሓንቲ ጣብያ እያ፣ ላብ ከባቢ 7000፣ 8000 በዝሒ ህዝቢ ዘለዋ ኣመሓዲረ እየ ማለት እየ። 7000 ዝኣክል እንዳመሓደርኩም ነይርኩምስ፣ ሕዚ ትግራይ ሙሉእ እንዲኹም ተመሓድሩ ዘለኹም ኣያ ተኸስተ። ዋይ፣ ስቕስቲ ትብሉ ተደሊኹም ግደፍ። እዛ ግደፍ ትብልስ ጣብያ ኣመሓዳሪ ኮይንኩም ዲኹም ለሚድኩማ? እዛ ግደፍ ትብልስ ጣብያ ኣመሓዳሪ ኮይንኩም ኢኹም ለሚድኩማ? ኣብኡ እየ ጀሚረያ። ኣብቲ ንእሽቶ ቁሩብ ኣብኡ እየ፣ ካብቲ ምሕደራ እየ ሒዘያ መፅየ። ቁሩብ ግን እቲ ወንበር ኣይተስማዕምዐኒ። ዋ፣ ወንበር ዶ የኹርኩሕ እዩ? ለዓያ እታ ወዲ ኣይተስማዕምዐኒ፣ ለዓየ ፍጹም ኣይተስማዕምዐኒ። ስለዚ ካብ ወንበር ናብ ናብ ካራክተር። ወንበር ናብ ካራክተር። ናብ እዚኣ ካራክተር፣ ፍልይቲ እያ። እወ። ዋዬ። እወ። ኣታ እዞም መራሕትና ደኣ ካብ ወንበር ናብ ኣክተር ዘይቕየሩልና ዋላ የቐንየልና። እወ። ሕዚ ኤግዛምፕለሪ ዝበሃሉ ሰባት ኣለዉ እንዲዮም? ማለት ኣብነታውያን ዝበሃሉ ሰባት ኣለዉ። ኣያ ተኸስተ፣ ንዓለለይ ኢልኩም ኢኹም፣ ዕርፊ ዓቲርኩም፣ መሳርዕ ረጊጽኩም፣ ኣርዑት ኣብ ኣብዑር ኣቐሚጥኩም፣ ንዓለለይ ኢልኩም፣ መዓል ክልተ ጽምዲ፣ መዓል ሰለስተ ጽምዲ ለጥ ኣቢልኩም፣ ተደሊኹም ምሸላ፣ ተደሊኹም ሰሊጥ ዘሪእኹም ተእትዉ ዝነበርኩም ሰብኣይ ኢኹም። እወ። ኣያ ተኸስተ ካብ ወረዳ ጸለምቲ ጣብያ ሜዳ ኣብ መቐለ ተኸሲትኩም ዓለም ሙሉእ ዝሪኦ ካራክተር ወኒንኩም ኣለኹም። ኣያ ተኸስተስ ባዕሎም ድዮም ነይሮም ኣብቲ ጣብያ? ሕዚ ንሪኦም ዘለና ኣያ ተኸስተ ድዮም ወይ ከመይ እዮም ክኢሎሞ እዚ? ክልተ ሰባት እዮም ዝመስሉኒ። ክልቲኦም፣ እቲ ሓደ ኣብቲ ኣመሓዳሪ እኒኦ፣ እቲ ሓደ ኣብዚ ካራክተር እኒኦ። ከምኡ ኢለ እየ ዝሓስቦ። ሕዚ እንታይ እኒኦ መስለካስ ዘይኾን እኮ እዩ። ኣነ ክሓስብ ከሎ ንምንታይ እየ ተዋሳኢ ኮይነ ኣይርደኒ ንባዕለይ። ንምንታይ እየ ተዋሳኢ? ሓደ ነገር ክትኾን ከለኻስ ብዕላማ እዩ። ኣነ ተዋሳኢ ንምዃን ብዕላማ ተዋሳኢ ይኾንኹ። ሕዚ ሓረስታይ ምዃን እየ ዝደሊ። ኣብቲ ዝተወለድኩሉ ከባቢ ሓረስቶት ይበዝሑ። ሓረስታይ እየ ነይረ። እስካብ እናተምሃርኩ እውን ይሓርስ ነይረ። እንታይ ክብል ደልየ? ሓዙ ዓርከይ። እወ። እኹል። እኹል እምበይተይ። ሕዚ ማሕረስ ብጣዕሚ እየ ዝፈቱ። ጣፍ ይሓፍስ፣ ጣፍ ይሓፍስ፣ ጣፍ ይሓፍስ፣ ምሸላ ይሓፍስ፣ ስንዳይ ንሓፍስ። እዚ ብዚ ኩነታት እዚ ክመሓደር ኢለ ይሓስብ ነይረ። ኣጋጣሚ ግን ተዋሳኣይ ኮይነ። እንታይ እዩ ከም ዝኾነልካ ኢኻ ትኾን። ኣንተ እውን እንታይ ኢልካስ ዒባራ ብዕራይ ላይ መሲሎም እዚኦም። ዒባራ ብዕራይ ብጣዕሚ እዩ ዝሕረስ። ዒባራ ብዕራይ ብጣዕሚ እዩ ዝሕረስ። ይሕረስ እዩ፣ ይሕረስ እዩ። ወይ ዋ፣ ዋ፣ ይሓፍስ። ጽናሕ፣ ጽናሕ፣ ጽናሕ። ኖ፣ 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 ናይ ረጒድ። ኖ፣ ኖ። ፈሊጦም እኮ እዮም ዝዓብሩ። ንምንታይ መሲልካ? ፈሊጦም እዮም ዝዓብሩ። ኣውድአኒ። ከይሕረድ እኮ እዮም። ረጒድ ይሕረድ እዩ። ግብረ መልሲ ስለላት እንድዩ። እሺ። ዋ፣ እወ ክሕረስ። እወ ክሕረስ። ተሓሪዱ ደኣ እንታይ ስጋ ክህልዎ? ብስሩ። ካብኡ ወፃእስ እንታይ መማረፂ እኒዎ? እወ። እሞ ብሽጣራ እዩ ዝዓብር። ኮነ ኢሉ እዩ። ንምንታይ ከይሕረድ እዩ ዝዓብር። ክንደይ ሸረፍ ከይሕረድ፣ ከይሕረድ፣ ከይሕረድ እዩ። ክንደይ ሸረፍ ተኾይኑ? እቲ ዝረጎደ ናብ ማሕረዳ እዩ፣ ናብ ዕዳጋ እዩ ዝወርድ። ሽጣርዮ እዩ፣ ዒባራ ብዕራይ። ሕረሱኒ ጥራሕ ከይትሓርዱኒ። ሕረሱኒ ጥራሕ ከይትሓርዱኒ። ተረጒዱ ግን ናብ ዕዳጋ፣ ናብ ማሕረዳ እዩ ዝወርድ። ዋጋ እውን የውፅእ። ድሕሪ ይሕረድ፣ ዕድሜ ይሓፅር ማለት እዩ። እወ፣ ይሕረስ፣ ይሐፍስ። እቲ ዝረጎደደ ይሕረድ። እዚኣ የተረደትካ ነይራ። ንዓበይቲ ወግዒ እያ። እወ። ናይ ፈልጣ እየ፣ እወ፣ ቆልዓ እየ። እወ፣ ዓበይቲ እኒኤና። ድሮ፣ ድሮ። ክብረት ይሃበለይ ኣያ ዘርኣብሩኽ። እስኪ ኣብዛ ናይ ዒባራ ብዕራይን ናይ ሚዔማይ ስቡሕ ብዕራይን ሓንቲ ማሰ ክነግረኩም። ኣቦ ይፍጠር ይበሃሉ። ወዲ ጉሎምኻዳ ዛላምበሳ ውርድ ኢልካ ምድርባ ይበሃሉ። ይፍጠር ገብረ ሚካኤል ይበሃሉ። ሰሎሞን ፀሃየ እኩባት ግጥምታትን እኩባት ማሰን መልቀስን ነጋሽ ሳግላን ካልኦትን ኢሉ ኣብ ዘሐተሞ ስሞም ተጠቒሱ ኣሎ። 13 ናቶም ናይ ማሰ ግጥሚ እውን ወፂኡ ኣሎ። ናቶም ሓንቲ ማሰ ክነግረኩም። ኣቦና ኣረፋይነ ባሊሆ ዝበሃል ፈረሰኛ እዩ፣ ደባሊ እዩ፣ ልክዕ ከምኦም ጉዳይ ዘድምቕ እዩ። ኣቦና ይፍጠር ገብረ ሚካኤል ድማ፣ ይፍጠር ወልደን ገብረ ሚካኤል ሓያል ማሰኛ እዮም። ብዕራይ ሸይጡሎም። እቲ ብዕራይ ግን ምዔማ እዩ። ማሰስ ከታ ማሰ፣ ማሰ፣ ማሰ ኢሎም። ኣረፋይነ ወበሊሆ፣ ኣረፋይነ ባሊሆ፣ ሓፂርን ጎራሕን ብዕራይ ሸይጥለይ ነዊሕን ቀይሕን ንዓታ ተሓረስ ተበልካዮ ግርብያ ይምሑን ግን ተረኺበሉ ሳዕርን ፈልሕን ገንዘቡ ከየጥፈአለየ የፈርሕን ቢዘን ተሰማ ክህበሉ እዩ ፓውንድን ቀይሕን ኢሎም ይበሃል። ሕዚ ኣያ ተኸስተ ድማ ዒባራ ብዕራዩ ሓረስታይ እቲ ህጣራ ግን ተሓራዳይ ኢልኩም። ጽቡቕ። ዒባራ ብዕራይ ተሓራሳ እዩ። ናብ ከተማ ኣቲኹም። ኣብ ከተማ ኣቲኹም መጀመርያ ካስት ዝገበረኩም መን እዩ? መጀመርያ ዝመረጸኩም ንዛ ኣያ ተኸስተ ዝገበረኩምስ መን እዩ? ኣያ ተኸስተ? ኣያ ተኸስተ ክትኮኑ ዝገበረኩም መን እዩ? ፍትሐ ነገስ እዩ። ፍትሐ ነገስ ማለት ኣያ ጆከር። ነገስ ኣያ፣ ፍትሐ ነገስ ኣያ ጆከር። እወ፣ እሱ እዩ ካስት ገበረኒ። እስኪ ኣያ ተኸስተ ኣብ ተዋስኦ ህይወትኩም ፍሉይ ዝኽሪ እስኪ ንገሩኒ። ኣብ ተዋስኦ ህይወትኩም ፍሉይ ዝኽሪ እንታይ ኣጋጢሙኩም ኣሎ? ወይ ኣብ ቀረጻ፣ ወይ ርኤናኹም፣ ወይ ተዋስኦኹም ሰሚዐን እንታይ ዝበላኹም፣ ወይ እንታይ ዝበልኹም ኣለኩም? እስኪ ሓንቲ ተጓንፎ። ተጓንፎ እንታይ እኒኦ መሰለካ? ኣነ ተጓንፎ እኮ ካብ ኣያ ተኸስተ ወፃኢ ዝገጥመኒ ብዙሕ፣ ኣብ ኣያ ተኸስተ ብዙሕ ተጓንፎ ይገጥመኒ። ስራሕ ስለ ዝኾነ ካብ ኣያ ተኸስተ ወፃኢ ኣብ ደገ ግን ብዙሕ ተጓንፎ ይገጥመኒ እዩ። ሕዚ እንታይ ይመስለካ? ሽማግለ እየ ልመስል ስሩ፣ እቲ ካራክተር ባዕሉ እውን ስሩ እምበር ኣብ ኣያ ተኸስተ ፍሉይ ተጓንፎ ገጢሙኒ ኣይፈልጥ ብዙሕ። ማለት ፍሉይ ክብሎ ዝኽእል ተጓንፎ። የቐንየለይ፣ ክብረት ያበለይ። ሕዚ ናብ ካሊእ ክሰግር እየ። ጆን ኣያ ዘርኣብሩኽ። ተጓንፎ እኒኦ እዩ ወይ ክገልጽ ኣይድለይ ማለት እዩ እምበይ። ቲያትር ክመሃር ብዕራይ ሸይጡ ትመጽእ ተሎ መቐለ ደርፊ እዩ ደሪፉ። ብዚ ኣጋጣሚ እዚ ክቡር ሓውና ድምፃዊ ቴዲ ዋይላይ፣ ቴዲ ኣቀናዊሩሉ እዩ። ተይለይ ደረፍኩ ኢሉ ማለት እዩ። ደሓር ግን ኣፍታ ሚሞሪ ገይሩ እንዲ ሂብዎ እታ ደርፊ፣ እታ ደርፊ ጠፊኣ። ብሕፅር ዝበለ ኣገላልፃ እቲ ብዕራይ ጠፊኡ ክንብሎ ንኽእል ኢና። እዚ ተጋንፎ ኢሉ። ኣያ ተኸስተ፣ ኣያ ተኸስተ ብጣዕሚ፣ ብጣዕሚ ኣዝዩ ጥዑም ድምፂ ኣለዎም። ዕንድር ፋፃ ድማ ይወቕዑ እዮም፣ ሻምብቆ ይወቕዑ እዮም። ሻምብቆ ተዝህሉ መስምዑና ነይሮም። ኣጋጣሚ ኮይኑ ኣየምፃእናን ኣየስምዑናን። እስኪ ሓንቲ ብጣዕሚ እትኽእልዋ ደርፊ ኣያ ተኸስተ ስምዑና። እታ ደርፊ እኳ ኣነ ሓቂ ንምንጋር ለይደረፍኮ ደርፊ የለይ። ለይደረፍኮ ደርፊ የለይ። ተትሪእኒ ዋው፣ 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 ዋይ ደሪፈስ፣ ኣበይ ሓዲርኪ ብሰንበት እየ ገምት እየ ደሪፈስ፣ ሃሰንጎይ ደሪፈስ፣ ሕሉፍ ሓሊፎ ናብ ኣፍሪካ እውን ዘሊለ እየ፣ ብሓቂ ንምንጋር ማለት እዩ። ለይደረፍኮ፣ ተመችኽኒ ደሪፈስ፣ ና መን እየ መኩለ፣ ና መን እየ ይበሃል? እወ፣ እወ፣ ናይ ብጻይ፣ እወ፣ እንታይ እዩ ነበረ? ኣኽ፣ ናይ፣ እወ። ለይደረፍኮ ደርፊ የለይ። ናይ ኩሎም ደረፍቲ ደሪፈ እየ። ተረዲእካ እንዲኻ? ናይ ኩሎም ደረፍቲ ጥዑም እዩ፣ ሓቂ ንምንጋር። ጥዑም እዩ፣ ገላፂ እውን እዩ። ብጣዕሚ እዩ ዝገልፀኒ። ኣብቲ ናየ ካራክተር በብዕለታዊ ክዋሳእ ከለኹ ይገልፀኒ እዩ። ተረዲእካ እንዲኻ? ብጣዕሚ እዩ ዝገልፀኒ እቲ ደርፎም። እና ኮነ ኢለ እየ ልደርፎ። በሎም። በሎም እኳ፣ በሎም ደሪፍና ኢና። ብጻይና ሓግዞ ደሪፍና ኢና። ብጻይና ሓግዞ ደሪፈ እየ። እና እንታይ ክብል ደልየ? ኣኽ፣ ብዙሕ ደርፊ እኒአኒ እዩ፣ ባይ ዘ ወይ። ሕዚ ክደርፈልኹም፣ እዛ ዝኾነት ደርፊ ግን ደሪፈ እየ፣ እወ፣ ደሪፈ ነይረ እየ። እንታይ ኢለ ኣውጊዐዮም ማለት ጆን እንድያ? ጋባ በሊዕኹም ትፈልጡ ዶ? ጋባ። ጋባ ዩቱብ። ጋባ በሊዕኹም ትፈልጡ ዶ? ጋባ። ብምንታይ ድማ ዓቢና ኢና? እስኪ ንጋባ ቲቪ ሳብስክራይብ ግበሩ በሉ ኣያ ተኸስተ። ዋይ፣ ዋይ፣ ዋይ። ጋባ ዩቱብ ማለት ናይ ባዕሉ ትርጉም እኒአዎ። ከምዚ ሽሻይ ማለት እዩ። ሽሻይ ማለት እዩ። ስለዚ ሼር፣ ሳብስክራይብ ብምክትታል ንሓግዝ፣ ንከታተል ክብል ይደሊ። ገና ቀጻላይ እዩ፣ ጀማሪ እዩ። ብዙሕ ምዕባለታት እውን ክህሉ ተስፋታት እኒአና እዩና። ፕሊስ፣ ኣብዚኣ። የቐንየለይ። እታ ደርፊ እማ፣ እታ ናይ ጆን ደርፊ ላውግዕኒ፣ እዛ ናይ ብጻይ። እታ ላጥፋእኽዋ ደርፊ። እታ ለጥፋእኻያ ደርፊ። ኣያ ተኸስተ። ሕዚ እንታይ እኒኦ? ለካስ ንወለደይ ትምህርቲ ክመሃር ኢለ ንመቐለ መፅየ፣ ንመቐለ። መምህር ሃውኒ ኢለዮም፣ ሓደ ብዕራይ ሸይጦም ሂቦምኒ። ለካ ኣብዚ 780 እኒአኒ ክፍያ። እቲ ብዕራይ ደርፊ ክደርፈሉ ሓሲበ። ደሓር ኣብ ቴዲ ይኾነ ተጋገ እዩ፣ ኣጋጣሚ ናይ ካሊእ ወግዒ እዩ። ኣብ ቴዲ ይኾነ ንብራዘር ከይትልክሞ ኢለ እየ። ኣብ ቴዲ ይኾነ፣ እወ፣ ኣብ ካሊእ እዩ፣ እወ። ወግዒ ኣጋባ፣ ናይ ወግዒ መስሓት እዩ። ሕዚ ኣብ ካሊእ ኣብ ዝኾነ ኣድሪፈያ። ሕዚ እታ ደርፊ ሓደ ሓደ ኣሕዋተይ ይቕረ ኢኻ ኢሎምኒ፣ ኣጥፊአያ ባዕለይ፣ ሰዊረያ ብስሩ፣ ሰብ ከይሰምዓ ብስሩ። ካብኡ ግን እንታይ ኢለዮ፣ ልጆን እስኪ ድረፍዋ። ኣየ፣ ከይሰምዓ ኣጥፊአያ ስድረፋ ትብለኒ። ኖ፣ ኖ፣ ኣይኾነ። ደሓር ልጆን እንታይ ኢለዮ፣ እታ ደርፊ ኣጥፊእኻያ ዶ? ኣጥፊአያ እኮ። ዋይ፣ እንኳዕ ኣጥፋእኻያ። መስሐቂ ሰብ ትኾን ነይርካ ኢኻ ኢልኒ። ዋ፣ ሕዚ ሰብ ደኣ ኩን ላስሕቕ ኣለኹ ኢለዮ። ዋይ፣ ዋይ፣ እዚ ዝተኸስተ ዲኻ? እሱ ደኣ ብቑም ነገር ደኣ ኾን እንታይ ደኣ ኮይንካ ኢልኒ። ትርድእ? ኣጥፊአያ እየ። እቲ ብዕራይ እንታይ ኢለ ገደል ምጸደፈ እሞ ኣኽለባት ዓድና መልዕዎ ኢለ እየ፣ ባይ ዘ ወይ። የቐንየለይ፣ ኣያ ዘርኣብሩኽ፣ ክምለሰኩም እየ። እሺ፣ ንጎይታ። ኣያ ተኸስተ፣ ዋይ፣ ዋይ። ኣያ ተኸስተ፣ ክምለሰኩም እየ። ሰሎሙን ባየረ እንታይ ኮይኑ ጋባ ኢንተርቴይንመንት ሳብስክራይብ ግበሩ ዘይበለ? ጋባ ኢንተርቴይንመንት ሳብስክራይብ፣ ላይክ፣ ሸር ብምግባር ቻናልና ነዕብዮ፣ ናይ ኩልና እዩ እዚ። ጋባ ቲቪ። ጋባ ቲቪ። ኢንተርቴይንመንት፣ ጋባ ቲቪ። ጋባ ቲቪ። ሕራይ። ቴድሮስ ካሳሁን። ኣመንቲ ክርስትና እንቋዕ ንበዓል ትንሳኤ ብሰላም ኣብጽሓኩም። ከምዚኦም ዓይነት ምቁራት ትሕዝቶታት ብተደጋጋሚ ክበጽሑኹም ምእንቲ ጋባ ቲቪ ሰብስክራይብ እንዳገበርኩም ክተዕብዮ ንላቦ። ሰብስክራይብ ጋባ ቲቪ። ኣብ መላእ ዓለም ዘለኹም ኣድነቕተይን ፈተውተይን ጋባ ቲቪ ሳብስክራይብ ክትገብሩ ብኣኽብሮት እዕድም። ክብረት ሃበለይ። እንቋዕ ደስ በለካ ዮርቃኖስ። ርሑስ ኣውደ ዓመት ይግበረልና። ጋባ ቲቪ ሳብስክራይብ፣ ሼር፣ ላይክ ምግባር ንተሓበሮ ራእይ ዘለዎ ሚድያ እዩ። የቐንየለይ። ጋባ ቲቪ ሳብስክራይብ ብምግባር ንዚ ምኩራት ተዋሳእትን ህቡባት ደረፍትን ኣቕሪቡልና ዘሎ ጋባ ቲቪ ንምዕባይ ኩልና ሳብስክራይብ ንግበር። ከምኡ ድማ እዚ ዘለናሉ ኣዳራሽ ፍሉጥ ኣዳራሽ፣ ተደሊኻ ኩዕሶ ትርእየሉ፣ ተደሊኻ ኢንተርቴይንመንት ትሰርሐሉ፣ ኩሉ ነገር እንገብረሉ ገዛ ሆቴል ምስጋና ዓብዪ ኣዳራሽ። ክብረት ይሃበልና፣ የቐንየልና በሉልና። ክብረት ይሃበልና፣ የቐንዩልና። ብምቕጻል፣ ኪዳነ ኣለማየሁ፣ ብምሉእ ስምካ ክጽውዐካ። ካሊእ ኣሎ ሚስጥር ዘይትፈልጥዎ ንስኹም። ወበዓል ካሮሳ ኣለማየሁ ዘርያ ክደነኒ በልዮ ይበሃል ነይሩ ኣቦኻ። እንታይ ገይሩ ኾን ይኸውን እስኪ ንገረኒ። ፋዘረይ ብጣዕሚ ምቕሉል ሰብኣይ ነይሩ። ብጣዕሚ ኣብቲ ሽዑ ግዜ ከምቲ ዓበይቲ ይዛረቦ ነበረ። ሓደ ሓደ ግዜ ኣነ እኮ ምንም ማለት ኣብ ከምኡ ዓይነት ገለ ይርከብኩሉ። ናብቲ ናይ ንግዲ እንዳሰርሐ ከሎ ይርከበሉ ነይረ። ኣብቲ ዝኾነ ዓበይቲ፣ ወላ ካብ ዓበይቲ ሰሚዕካ ኣስጎዶም ትብሎ ነገር እውን ፋዘረይ ብጣዕሚ ቀደም፣ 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 ኣሜሪካውያን፣ ራሻውያን ሒዙ ብካሮሳ እዩ ተኣሽሙ ዘብል ነይሩ። ሕጂ ኣብቲ ከተማ ብብዝሒ ትግራዋይ ኣብቲ ከተማ ኣብ ዝሪኦ ዝነበረ ሰብ ፋዘረይ ቆቢዑ ዘሎ፣ ወላ ኣከዳድንኡ ገለ መለታት ገለ ብጣዕሚ ኤሌጋንስ እዩ ነይሩ። ሓሪፍ ስለ ዝነበረ ዘዝሓለፈ ሰብ ትግራዋይ ኩሉ ብጣዕሚ እዩ ዝግረም ነይሩ። ንኽሪኦ ከዓ ደስ ይብሎ ነይሩ። ደሓር እተን ኣንስቲ ብዝሓለፈ መገዲ ይደርፋሉ ነይረን። እታ ደርፊ ከዓ እሳ እያ እታ ዝበልካያ። ወበዓል ካሮሳ ኣለማየሁ ዙርያ ክደነኒ በልዮ እንዳበለ። ኣብ ዘመኑ ኣቦይ ኪዳነ ኣለማዮ፣ ኣቦይ ኣለማዮ ገርህላሰ ኣብ ዘመኑ V8 ዝውንን ዝነበረ እዩ። በዓል ካሮሳ ማለት ኣብቲ ዘመን V8 ዝውንን ዝነበረ እዩ። ወበዓል ካሮሳ ኣለማዮ ዙርያ ክደነኒ በልዮ ይበሃል ነይሩ። ሓንቲ ሕቶ ክሓተካ እየ። ቅድም ኢልካ ኣጻዊትካኒ ነይርካ። ሓንቲ ዜማ፣ ሓንቲ ዜማ ኣጻዊትካኒ ነይርካ። ሰለስቴኹም ባይዘወይ ብዜማ፣ ናይ መን ምዃኑ ፈሊኹም ተውጽእዋ። ዝኾነት ቅርቃር ዜማ እንተተረኺባ ኣብ ዝኾነ ደራፍስ እዚኣስ ናይ እከለ እያ ኢልኩም ተውጽኡ ሰለስቴኹም። ኢኹም። I don't know፣ ምስ ጋኖ ዕሊለ ስለ ዘይፈልጥ፣ ኣከምዚ ሰለስቲኹም ግን ተውፅዋ ኢኹም። ዓሌት ቤተሰባ ምጽዋ ሰምሃርያ ትሕምብስ ኣብ ባሕሪ ምስ ዓሳታት ዓብያ ዝብል ደርፍስ እቲ ዜማ ናይ መን እዩ? እስኪ ወዲ ኣለማዮ ሓደ ግዜ ውጊዕኻኒ ነርካ ወዲ ኣሌ። እስኪ ናይ መን እያ እዛ ዜማ እዚኣ? ዓሌተ ቤተሰባ ናይ በረኸት መንግስተኣብ ዜማ እንድዩ፣ ብዮሃንስ እስጢፋኖስ ተደሪፉ። ግን ዮሃንስ እስጢፋኖስ ከዓ ብዝገርም ገይሩ ስራሕ ደሪፎ ነይሩ። በቲ ናይ ቀደማ ፖሊስ፣ ናይ በረኸት ክደርፋ ከሎ እንታይ ይብል ነይሩ? ኣንታ ሽው ሽው ትብል ንፋስ ናይ በረኻ ትሕብረለይ ዶ እንተ ሓተትኩኻ ትብል ነይራ። ዓሌተ ቤተሰባ ምጽዋ ሰማርያ ክትሕምብስ ኣብ ባሕሪ ምስ ዓሳታት ዓብያ። በዚ ኣጋጣሚ ብህይወት ኣብ ቀረባ እዋን ዝሓለፈ ምኩር ናይ ህቡብን ፍሉጥ ባህር ፍሉጥ ስነ ጥበባዊ ደራፊ ዶክተር በረኸት መንግስተኣብ ኣብዚ መድረኽ እዚ ክንዝክሮ ከለና ብብዙሕ ዜማታቱ ልዕሊ 390 ደርፍታቱ ኢና ንፈልጦ። እዚ ሰብ እዚ ኣብዚ መድረኽ እዚ ክንዝክሮ ከለና ባህታ ይስምዐና። ምኽንያቱ ናይ ትግርኛ ደርፊ ኣቦ እዩ ተባሂሎም ካብ ዝንገረሎም ዓበይቲ ሰባት ሓደ ንሱ ስለ ዝኾነ። ኪዳነ ኣለማየሁ ወዲ ኣሌ ሓንቲ ደርፊ ክትጋብዘና ኢኻ። ዝመረጽካዮ ደርፊ ክትጋብዘና ኢኻ፣ ግን እታ ማይነር ደርፊ ክትምለሳ ክነድርፈካ ኢና። ሕዚ ክራር ሒዝካ ብዝመረጽካዮ ደርፊ፣ ክሳብ ንስኻ እትዳሎ ግን ኣያ ዘርኣብሩኽ። ጋባ ቲቪ ብጣዕሚ ልገርም ኣርእስቲ እዩ። ባይ ዘ ወይ ንኣና ንተጋሩ ጋባ እንታይ ምዃኑ ግልፂ እዩ። ናይ ሽግር መውፅኢ እዩ። መበቆል ሓመድና እዩ። ጋባ መበቆልና እዩ ምባል ይከኣል። ጋባ መበቆል ባህልና ማንነትና ስለ ዝኾነ ሼር፣ ላይክ፣ ሳብስክራይብ ብምግባር፣ ማንነትና ንፍቶ ላይክ ንግበር ማለት እዩ። የቐንየለይ። ጋባ ኣብ ሕማቕ እዋን፣ ኣብ ሕማቕ ግዜ ሰብ የውፅእ እዩ፣ ካብ ጥሜት የሰጋግር እዩ። በዚ ኣጋጣሚ ብዛዕባ ጋባ ቲቪ ክንገልጽ ከለና ብዛዕባ ጋባ መቐረት ክንዛረብ። ጋባ 85% ናይ ጋባ መዓር፣ 85% ናይ ጋባ መዓር እንድሕር ተረኺቡ ናይ ካንሰር መድሓኒት እዩ። ጋባ ሃይ ስታርች እዩ፣ ቮድካ ይጽመቐሉ እዩ። ኣፍሪካን ጆጆባ ይበሃል። ጋባ እታ ናይ ውሽጢ እታ ኢነር ከርነል ትበሃል፣ ዘይቲ ወይ ድማ ቅብኣት ይወፃ እዩ። እዚ ቅብኣት እዚ ኣንቲ ኤጂንግ እዩ። ዝተፈላለየ ናይ ጸጉርን ናይ ቆርበትን ኬር ይስርሐሉ እዩ። ኣጋጣሚ ኮይኑ ኣነ ሰራሒ ቅብኣት ስለ ዝኾንኩ እየ ብዛዕባ ጋባ ዝዛረብ ዘለኹ። ቆጽሊ ጋባ ኢሉ ዝደረፈ ደራፊ እውን ኣለና፣ ኣብርሃም ኣፈወርቂ። ቆጽሊ ጋባ ናይ ዳንድሩፍ ወይ ድማ ፎሮፎር እንብሎ መድሓኒት እዩ። ስለዚ ጋባ ቲቪ ክበሃል ከሎ ጋባ መድሓኒትና እዩ፣ ጋባ ቀለብና እዩ፣ ጋባ ቅብኣትና እዩ፣ ጋባ ኩሉ ነገር እዩ። ጋባ ቲቪ ሳብስክራይብ ብምግባር ነበርኮ ዓሚቑን ሰፊሕን ዝኾነ ናይ ኢንተርቴይንመንት ቀረብ ስለ ዘለዎ ነዚ ንከተሎ። ክብረት ያበልና፣ ይቐንየልና። መሰለይ ዝበለ ትግራዋይ ክጭቆን ክሕየል ትምክሕታዊ ናይ ብሄር ዕብለላ ክትድምስሶስ ሓፋሽ ተላዒላ። መሰለይ ዝበለ ትግራዋይ ክጭቆን ክሕየር። ኤርትራዊ ናይ ብሄር ዕብለላ ክትድምስሶስ ሓፋሽ ተላዒላ። ፍትሓዊ እዩ ቃልሲ ህዝቢ ትግራይ። ንመሰል ማዕርነት ንመነባብሮ ዳሕራይ ብሄራዊ ጭቆና ካብ ስሩ ክምሑ ቃልሱ ከሰላስል ገና ምብጋሱ ትምክሕታውያን ባዕዳውያን መጮ ተሃንዲዶም ሓፋሽ ኣብ ኣቕርዮ መሰለይ ዝበለ ትግራዋይ ክጭቆን ክሕየር ነባራ ትምክሕታዊ ናይ ብሄር ዕብለላ ክድምስሶስ ሓፋሽ ተባሂላ። ስመይ ከነዓኺ ከማይ ክትኣርጊ ኢኺ እርጋን ኣርኪባያ ጊደ ክሓልወያ ሻምበቆ ወርቂ ሓላይ ውዒለ ስኢነክያ ሓላይ ዘይምቕማጥ። ሻምበቆ ወርቂ ሓላይ ውዒለ ስኢነክያ ሓላይ ዘይምቕማጥ። ንእስነቴ ንእርጋን ሒዛ ኣርከበቴ ሰለይ እናበለ ንእስነቴ ንእርጋን ሒዛ ኣርከበቴ ሰለይ እናበለ ማሚናየ እታ ዝበልክኒ እርግና ጉድ መጸትኒ። ንእስነቴ ንእርጋን ሒዛ ኣርከበቴ ሰለይ እናበለ የቐንየልና ኪዳነ ኣለማየሁ ወዳሌ። እኪ ሓላይ ዘይምቕማጥኪ። እዚ ደርፊ እዚ ምናልባት ኣሕዋትና ኤርትራውያን እውን ይከታተልዎ ስለ ዝኾኑ፣ እዚ ጋባ ቲቪ፣ ኣቦና ደግያት ባህታ ሓጎስ ኣብ ሓላይ እዩ ተሰዊኡ። ምስ ጣልያን ገጢሙ ኣብ ሓላይ እዩ ተሰዊኡ። ሽዑ ንራእሲ መንገሻ ዮሃንስ ምጸኒ ምስ ጥልያን ክገጥም ደልየ ኣለኹ ኢሉ ጸዊዕዎ። ራእሲ መንገሻ ዮሃንስ ካብ መቐለ ተበጊሱ ንሓላይ ክበጽሕ እንዳተጓዓዘ ከሎ ብሃንደበት ደግያት ባህታ ሓጎስ ምስ ጣልያን ተዋጊኡ ተሰዊኡ። ኣብ ክልተ ሰሙኑ ድማ ራእሲ መንገሻ ዮሃንስ ኣብ ኳዓቲት ምስ ጣልያን ገጢሙ። ኳዓቲት ንመተማ ጓላ ተባሂሉ ማሰ ዝተባሃለሉ ኣሎ። ንሱ ብደንቢ ስለ ዘይዝክሮ፣ ኳዓቲት ንመተማ ጓላ፣ እንተዝህሉ ነይሩ ራእሲ ኣሉላ፣ ጽቡቕ፣ ጽቡቕ ወዲ ባይረ ዓርከይ። ማሰ፣ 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 ማሰ ኣይኮነን ተባሂሉ መልቀስ እዩ። መልቀስ እዩ ተለቒሱሉ። ምኽንያቱ ኳዓቲት ናይ ስዕረት፣ ብጣልያን ራእሲ መንገሻ ዮሃንስ ዝተሰዓረሉ እዋን እዩ ነይሩ። ይኹን ደኣ እምበር፣ እንታይ ኢሉ ገሊጽዎ እቲ ኣብቲ ሽዑ እዋን ዝነበሩ ደቂ ኣከለጉዛይ ማሰኛታት መልቀስ ከልቅሱ ከለዉ፣ ምናልባት እቶም ብትኽክል ዝበልዋ ሰባት ኣየብልን፣ ግን ኣብ ቅኔ ሓበሻ እትብል መጽሓፍ ትርከብ እያ እዚኣ። ሰለስተ ዘለላ ወይ ኣርባዕተ ዘለላ ክብለላ። ኳዓቲት ንመተማ ጓላ እንተዝህሉ ነይሩ ራእሲ ኣሉላ፣ ምናልባት ዝኾነ ኣንፊ መውጽእላ፣ ራእሲ መንገሻ ዘይብልኩም ሜላ፣ ንግስነትኩምስ ኣብ ሽዋ ተሰቒላ እተባሂሉ ማሰ መልቀስ ዝተገበረሉ እዋን እዩ እሞ፣ ሻምብቆ ወርቂ ሓላይ ውዒለ ስኢነኪ ሓላይ ዘይምቕማጥኪ ዝተባሃለ ንናጽነት ኤርትራ ካብ ሽዑ እዋን ዝተደረፈ ደርፊ እዩ ነይሩ። ሻምብቆ ወርቂ ሓላይ ውዒለ ሓላይ ስኢነኪ ሓላይ ዘይምቕማጥኪ ተባሂሉ ዝተደረፈ። የቐንየልና ወዲ ኣሌ ንዝኽሪ እዚ ዝኾነልካና። ሕዚ ብቀጥታ ናብ ቴድሮስ ጋኖ፣ ቴድሮስ ካሳሁን ክንሓልፍ። እስኪ ተትሪኒ ዋይ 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 ተትሪኒ። እሺ፣ ተትሪኒ ቅድሚ ናብዛ ደርፊ ምእታወይ ሓደ ነገር ብዛዕባ ተትሪኒ ክዛረብ ተተፍቅደለይ ኣስጎዶም ደስ ምበለኒ። ከምዚ ዝበልኩኻ ኦልሞስት እዛ ደርፊ ዜማን ግጥምን ክንሰርሓ ከለና ኣነ ሚካኤለ መሓሪ ማይናስ ኮይና ኢና። ኣጋጣሚ ምስግና ገብረ ሚካኤል፣ ከያናይ ምስግና ገብረ ሚካኤል ምሳና ነይሩ። ድሕሪ ሰሙን ግዛዕ ምዛዕ መፂኡ ተወሰነ ግጥሚ ምስትኽኻላት ገይርላ እዩ። ድሓር እሱ ኣብ ዝተፈላለየ ሚድያታት እናወፀ ነዲኡ ዝፀሓፋ እታ ግጥሚ ምዃና ብዙሕ ግዜ ክዛረብ ይሰምዖ ኣነ። እዚ ደርፊ ግን ምስ ኣደ ዘተሓሓዝ ነገር የብሉን። ክሊር ክኾነሉ ነቲ ሰብ ረዚን ዓሚቕ፣ ኣዝዩ ዓሚቕ፣ ከምኡ ከማንስ ናይ ብሓቂ ታሪኽ እውን ዝተሓወሶ፣ ናይ ብሓቂ ናይ ግለ ታሪኽ እውን ዝተሓወሶ ግጥሚ እዩ፣ ደርፊ እዩ። ምስ ኣደ ዘተሓሓዝ ነገር የብሉን። ምኽንያቱም ሓንቲ ማስረጃ ክበካ፣ ኣይደሊ ከይትርኢ ምናልባት ዝዓረብ ተሰደድኮ ኢሉ ክጅምር ከሎ፣ ኣይደልን ከይትብል ምናልባት ዝዓርቕ ተሰደድኩ ኢሉ ኣሎ። ነዴኻ መቸም ዓራቂ ትሰድድን ኢኻ። ኣብ የትም ዓለም ይኹን የትም ዓለም ተረዲእካ፣ የትም ዓለም ይኹን የትም ዓለም ኣዴኻ ዓራቂ ትሰደልካን እያ። እስኻ እውን ነዴኻ ዓርቂ ሰድን ኢኻ። ምናልባት ኣብ ወድሮሚጥ ሸውን ቀሪቡ ከምኡ ኢሉ ኣደ ሽማግለ የድልያ ኣየድልያን እዩ፣ ኣየድልያን እዩ። ነደ ኣደ ኩሉ ግዜ ቆልዓ ኢኻ፣ ዋላ ድላይካ በድል፣ ዋላ ድላይካ ግበር፣ ህፃን ኢኻ ነደ እስኻ። ስለዚ ኣነ ምናልባት ወይ ናይ ማዘሩ ናይ ምስግና ታሪኽ ኣነ ኣይኮንኩን ሰሪሐ፣ ናይ ባዕሉ ዝኸኣለ ረዚን ግጥሚ ኣለዎ፣ ረዚን ታሪኽ እውን ኣለዎ፣ ናይ ብሓቂ ናይ ህይወት ታሪኽና ናይ ፍቕሪ ደርፊ እዩ፣ ናይ ኣደ ታሪኽ ኣይኮነን። ኣይደልን ከይትብሊ ምናልባት ዝዓርቕ ተሰደድኮ፣ ኣይደልን ከይትብሊ ምናልባት ዝዓርቕ ተሰደድኮ፣ ኣብ ኢድኪዩ ዘሎ መፍትሒ ጸገመይ፣ ንስኺ ገባሪት ሓዳጊት ናይ ህይወተይ። ኣብ ኢድኪዩ ዘሎ መፍትሒ ጸገመይ፣ ንስኺ ገባሪት ሓዳጊት ናይ ህይወተይ። ሕዘንለይ። ተዳሂለ ጥዕና ርሒቡኒ ተዓቡን ተኸቢበ ዙርያ ምላሽ ጸበባን ጸገምን ከፊኡኒ ኣጽሊኡኒ ምንባር ኣብዚ ዓለም ብድሕሬኺስ ኣይከኣልኩን ክነብር ከም ምንባር መኣሲነ ዝለመድክዎ ስኢነ መኣሲነ ማረይ ኮይኑ ማይ ቀጠነ ሓዚነ ዘይትብደሊ በዲለ ማሲነ ንነፍሰይ ባዕለይ ኮኒነ ማሲነ ዝለመድክዎ። ተትሪኒ ዋይ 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 ተትሪኒ ተትሪኒ ዋይ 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 ምጋገኽኒ ተትሪንስ ዋይ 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 ተትሪኒ ተትሪኒ ዋይ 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 ምጋገኽኒ ኮይኑ ጸበባ በዚሑ ስቓይ ኣትየልኪ ስቓይ ኣየየየይ ኣትዮ ስቓይ ኮይኑኒ ስቓይ በዚሑ ጭንቂ ኣየየየይ ኣየየየይ ኣየየየይ። ተትሪኒ ዋይ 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 ተትሪኒ ተትሪኒ ዋይ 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 ምጋገኽኒ ተትሪኒ ዋይ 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 ተትሪኒ ተትሪኒ ዋይ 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 ምጋገኽኒ ኮይኑ ጸበባ በዚሑ ስቓይ ኣትየልኪ ስቓይ ኣየየየ ኣትዮ ስቓይ ኮይኑ ስቓይ በዚሑ ጭንቂ ኣየየየ። ኤሊዛ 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 ናይ ትማሊ ኤሊዛ ሎሚ እውን ኣለኺ ኤሊዛ ከመይ ክርስዖ ኤሊዛ ትርስዒ ዲኺ ኤሊዛ ባረት በሻኒታት ኤሊዛ ለይታዊ ትልሂታት ኤሊዛ ምስልታት ክለዎም ኤሊዛ ምስሎም ጎደናታት። ንስኺ ሓላለይ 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 ንስኺ ፈቃረይ ንስኺ ሓላለይ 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 ንስኺ ፈቃረይ ንስኺ ሓላለይ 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 ንስኺ ፈቃረይ ንስኺ ሓላለይ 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 ንስኺ ፈቃረይ። ብቴሌቪዥን ይኹን ኣብዚ ኣብ መድረኽ ምሳና ትከታተሉ ዘለኹም ርሑስ በዓል ትንሳኤን በዓል ፋሲካን ይኹነልኩም ንብል ኣለና። ክብረት ይሃበልና። ሕዚ እውን መደባትና ይቕጽል ኣሎ። እዚ ኣዳራሽ እዚ ዝሃበና ምስጋና ሆቴል ክብረት ይሃበልና፣ የቐንየልና ንብል ኣለና። ንጋባ ቲቪ ሳብስክራይብ ብምግባር ንቕድሚት ንመርሽ። ክብረት ይሃበልና።